ቤላ ቤለው ብዛዕባ ኮሮና ቫይረስ። ዓለምና ኣብዚ ግዜ እዚ ብኮሮና ቫይረስ ኣብ ትናወጸሉ ዘላ እዋን፣ ግጉይ ሓበሬታታት ንወዲ ሰብ ኣናዊጹ ይርከብ። ገለ ካብቲ ግጉይን ጌጋ ሓበሬታታት እምበኣር፣ ቀዳማይ፣ ጻዕዳ ሽጉርቲ ኣብዚሕካ ምውሳድ። ጻዕዳ ሽጉርቲ ጸረ ተህዋስያን ባእታ እኳ እንተሃለዎ፣ ካብ ኮሮና ይከላኸል ዝብል ዘረባ ግን ብሳይንስ ጭብጢ የብሉን። ልዑል መጠን ምውሳድ ንሻምብቆታት ስርዓተ ምሕቃቕ ምግቢ ሃሳዪ እዩ። ካልኣይ፣ ብብዝሒ ማይ ምስታይ። ብብዝሒ ማይ ምስታይ ንጥዕና ኣገዳሲ እኳ እንተኾነ፣ ንኮሮና ቫይረስ ካብ ሰብነትካ ሓጺቡ የውጽእ ዝብል እምነት ግን ግጉይ እዩ። ሳልሳይ፣ ማስኬራ ገጽ። ማስኬራ ገጽ ወይ ፌስ ማስክ ምጥቃም ምሉእ ብምሉእ ይከላኸል ዝብል ዘረባ ግጉይ እዩ። ንመዓልታት ሓንቲ ማስኬራ ምጥቃም ዝያዳ ኣላባዒ ኮይኑ፣ ካብ ጥቕሙ ጉድኣቱ ይበዝሕ። ራብዓይ፣ ናይ ዓሶ መድሃኒት። ናይ ዓሶ መድሃኒት ይከላኸል እዩ ኢልካ ምውሳድ ጉድኣቱ ዓቢ ኮይኑ፣ ሳይንሳዊ ጭብጢ ዘይብሉ ቤላቤለው እዩ። ሓምሻይ፣ ኣረቂ። ኣልኮላዊ መስተ ኣረቂ ብብዝሒ ምስታይ ንቫይረስ ይቐትል ዝብል ኣተሓሳስባ ብሳይንስ ተቐባልነት የብሉን። ሻድሻይ፣ ብሰልፍ ቼክ ዝፍለጥ ንገዛእ ርእስኻ ቴስት ምግባር ማለት ን10 ካልኢት ትንፋስካ ክትሓብእ እንተኽኢልካ ብዘይ ዝኾነ ናይ ምስትንፋስ ጸገማት ካብዚ ቫይረስ ነጻ ኢኻ ማለት እዩ ዝብል ግጉይ ሓበሬታ እዩ። ሻውዓይ፣ ጻዕዳ ሽጉርቲ ምስ በረኪና። ጻዕዳ ሽጉርቲ ምስ በረኪና ምስታይ ዝብል ቤላቤሎ እውን ንተመራመርቲ ዘገረመን ዘስደመመን እዩ። ሻምናይ፣ ንጸሊም ወይ ኣፍሪቃዊ ኣይሕዞን እዩ ምባል ዘይሓላፍነታዊ ዘረባ እዩ። እዚ ሕማም ንዝኾነ ሰብ፣ ንዝኾነ ክሊ ዕድመን ከጥቅዕ ዝኽእል ሕማም እዩ። እቲ ዝበለጸ ኣገባብ ምክልኻል ክሳዕ ፍታሕ ዝርከብ ኣብ ቤትካ ኮፍ ምባል እዩ። እዚ ወድሓንኩም።